واهتفي بالحب أهلا رمضان. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد، أحييكم بتحية الإسلام، السلام عليكم ورحمة الله وبركاته. እምበኣርከስ ብዛዕባ ስያም ረመዳንን ፈርዳውነቱን ኣግባቡን ካብ ሱረት ኣልበቀራ ኣያ ቁጽሪ 183 ክሳዕ 187 ገሊጽና ኔርና። ረቢ ኣብ ልብና የሕድሮ። ካብ ሕጂ ንንየው ነቶም ኣብ ቁርኣን ብስያም ዝብል ቃል ዝተጠቕሱ ክንላለዮምን ትርጉሞም እንታይ ይመስል ክንፈልጦምን ሓደ ካብቲ ዝፈለምናዮ መደብ እዩ። ኣላሁ ስብሓነሁ ወተዓላ ወርሒ ረመዳን ዝብል ቃል ሓንሳእ ጥራይ እዩ ኣብ ቁርኣን ኣልከሪም ዘኪርዎ። ስያም ዝብል ቃል ግን ብቐጥታን ብተዘዋዋርን መገዲ 14 ግዜ ጠቒስዎ ኣሎ። ንሳቶም ከኣ ዝርዝሮም ኣብ ሱረት ኣልበቀራ ካብ 183 ክሳዕ 196 ዘሎ ኣያታት ሸሞንተ ግዜ፣ ኣብ ሱረት ኣኒሳእ ኣያ 92፣ ኣብ ሱረት ኣልማኢዳ ኣያ 95፣ ኣብ ሱረት መርየም ኣያ 26፣ ኣብ ሱረት ኣልኣሕዛብ ኣያ 35፣ ኣብ ሱረት ኣልሙጃደላ ኣያ 4፣ ብድምር 14 ግዜ ስያም ዝብል ቃል ተደጋጊሙ ዝተፈላለየ ትርጉምን መልክዕን ሒዙ ሰፊሩ ኣሎ። እስከ ነተን ኣብ ሱረት ኣልበቀራ ኣያ 196 ክልተ ግዜ ስያም ዝብል ቃል ተጠቒሰን ዘለዋ እንታይ ይመስላ ሓቢርና ንቕርኣየን እሞ ሓቢርና ኸኣ ትርጉመን ንፍለጠን። يقول الله تبارك وتعالى: وأتموا الحج والعمرة لله. እዚ እንታይ ማለት እዩ? ሓፈሻዊ ትርጉሙ ዕማም ሓጅኹምን ዑምራኹምን ከምቲ ዝግባእ ሊላህ ኢልኩም ፈጽምዎ። ብድሕሪኡ ኣስዒቡ ይብል፣ فإن أحصرتم فما استيسر من الهدي ولا تحلقوا رؤوسكم حتى يبلغ الهدي محله። እዚ እንታይ ማለት እዩ? ሓፈሻዊ ትርጉሙ ብድሕሪ ዕዮታት ናይ ሓጅ ኮነ ዑምራ ክትፍጽሙ መዲብኩም ኢሕራም ንያ ምእታውኩም ብዝተፈላለየ ምኽንያት ዑምራኹም ይኹን ሓጅኹም ከተሰላስሉ ዘይትኽእሉሉ ደረጃ ተበጺሕኩም ሃዲ በጊዕ ሓሪድኩም ካብ ርእስኹም ኣሕጺርኩም ወይ ተላጺኹም ካብ ኢሕራምኩም ክትወጹን ክትላቐቑን ትኽእሉ ኢኹም ማለት እዩ። ስለዚ ዕዮታት ሓጅን ዑምራን ጀሚርካ ኣብ መንጎ ከተቋርጾ ፈጺሙ ኣይፍቀድን እዩ። እንተ ደኣ ክትምልኦ ዘይክኢልካ እንታይ ትገብር? ሃዲ ትሓርድ፣ ካብ ጨጉርኻ ተሕጽር ወይ እውን ትላጺ፣ ብድሕሪኡ ካብ ኢሕራምካ ትላቐቕ ማለት እዩ። ኣስዒቡ ኣላሁ ስብሓነሁ ወተዓላ ይብል፣ فمن كان منكم مريضا أو به أذى من رأسه ففدية من صيام أو صدقة أو نسك። እዚ እንታይ ማለት እዩ? ትርጉሙ ድሕሪ ኢሕራም ምግባርኩም ካብ ማሕዙራት ኣልኢሕራም ተቖጠቡ። ድሕሪ ኢሕራም ናይ ሓጅ ወይ ዑምራ ምግባርኩም ጨጉርኹም ክትቆርጹ ክልኩል እዩ። ምስኡ ዝዛመድ ኣብ ኣሓዲስ ዝተዘከሩ ክልኩላት ነገራት ከኣ ከም ዝኾነ ይኹን ጨጉሪ ኣብ ኣካላትካ ዝርከብ፣ ጽፍሪ ምስዳድ፣ ከምኡ እውን ጨና ምልካይ፣ ወዲ ተባዕታይ ርእሱ ክሽፈን፣ ከምኡ እውን ስፉይ ክዳን ክኽደን፣ ጓል ኣንስተይቲ ጓንቲ ናይ ኢድ ክትገብር፣ ኒቓብ ክትክደን፣ እዚታት ብምሉኡ ካብ ማሕዙራት ኣልኢሕራም ተባሂሉ ይጽዋዕ። ኣብዚ ነገር እዚ እንተ ደኣ ወዒልኩም፣ ነዞም ሕግታት እዚኦም እንተ ደኣ ጥሒስኩም ብፍላጥኩም፣ ይብል ኣላሁ ስብሓነሁ ወተዓላ፣ መጸገኒ ወይ መሕወዪ ናይዚ ሰለስተ ነገራት ኣለኩም። ንሱ ኸኣ ሰለስተ መዓልቲ ትጸውም፣ ወይ ሽዱሽተ ድኻታት ተብልዕ፣ ወይ ከኣ በጊዕ ትሓርድ ኢሉ ኣላሁ ስብሓነሁ ወተዓላ ኣብዛ ኣያ እዚኣ ገሊጽልና። ስለዚ እታ ስያም ትብል ቃል ኣብዛ ኣያ እዚኣ ተዘኪራ ዘላ እንታይ እያ? ናይ ማሕዙራት ኣልኢሕራም ካሕሳ እያ። እንተ ደኣ ካብ ማሕዙራት ኣልኢሕራም ሓንቲ እንተ ደኣ ጌርካ፣ ወይ ሰለስተ መዓልቲ ክትጸውም ኣለካ፣ ወይ ሽዱሽተ ድኻታት ከተብልዕ ኣለካ፣ ወይ ከኣ በጊዕ ከተሕርድ ኣለካ ዝብል ትርጉም ዘለዋ እያ። ቀጺሉ ኣላሁ ስብሓነሁ ወተዓላ ይብል፣ فإذا أمنتم فمن تمتع بالعمرة إلى الحج فما استيسر من الهدي فمن لم يجد فصيام ثلاثة أيام في الحج وسبعة إذا رجعتم تلك عشرة كاملة። እዚ እንታይ ማለት እዩ? ሓፈሻዊ ትርጉሙ ሓደ ዑምራን ሓጅን ክገብር ኣብ ኣዋርሕ ሓጅ በበይኖም ዑምራ ገይሩ ብድሕሪኡ ኸዓ ሓጅ እንተ ደኣ ገይሩ ኣብ ሓንቲ ጉዕዞ ማለት እዩ። ከምኡ እውን ሓጅን ዑምራን ኣብ ሓደ ንያ ኣዋሲቡ ወይ ኣጣሚሩ ሓጅ ዝገበረ ሽኩር ሊላህ ማለት ረቢ ነዞም ክልተ ዓይነት ዒባዳታት ክፍጽም ስለ ዘብቅዖ ሽኩር ሊላህ በጊዕ ክሓርድ ይግብኦ። እንተ ደኣ ክሓርድ ቁጠባዊ ዓቕሙ ዘየፍቅደሉ ኮይኑ ወይ ጥሪት እንተስኢኑ ኣብ ክንዲ ምሕራድ እንታይ ይገብር? 10 መዓልታት ይጸውም። እተን ሰለስተ መዓልታት ኣብ ማካ ኣብ ግዜ ሓጅ ይጾመን፣ ቅድሚ ዓረፋ ተወዲእወን ዝበለጸ ማለት እዩ። ኣይኮነን ከኣ ኣብተን ሰለስተ መዓልታት ኣያመ ተሽሪቕ ይጾመን። እተን ሸውዓተ መዓልታት ከኣ ናብ ዓዱ ናብ ስድርኡ ምስ ተመልሰ ይጾመን። ስለዚ ጠቕላላ 10 መዓልቲ ይጸውም። እተን ሰለስተ መዓልትን እተን ሸውዓተ መዓልትን እንተደልዩ ኣከታቲሉ ይጾመን፣ እንተደልዩ ኸኣ ፈላልዩ እንዳዕረፈ ይጾመን። ኮታ ጠቕላላ 10 መዓልቲ ክጸውም ኣለዎ። በጊዕ ክሓርድ እንተዘይክኢሉ ሓደ ሙተመትዕ ወይ ከኣ ቃርን ዝሓጀጀ ማለት እዩ። ስለዚ ኣብዛ ኣያ እዚኣ እቶም ክልተ ስያም ተጠቒሶም ዘለዉ እቲ ሓደ ካሕሳ እዩ፣ ናይ ማሕዙራት ኣልኢሕራም፣ እቲ ሓደ ኸኣ ሙተመትዕ ወይ ቃርን እንተ ደኣ ሓጂጅካ እሞ ኸኣ ሽኩር ሊላህ ክትሓርድ እንተዘይክኢልካ 10 መዓልቲ ክትጸውም፣ ሰለስተ መዓልቲ ኣብ ማካ፣ ሸውዓተ መዓልቲ ኸኣ ኣብ ዓድኻ ምስ ተመለስካ ማለት እዩ። ነዚ እዩ እቲ ስያም ዝብል ቃል ተገሊጹ ዘሎ። እቶም ኣብ ማካ ዝቕመጡ ህዝቢ ግን እቲ ምሕራድ ይኹን እቲ ምጻም ኣይምልከቶምን እዩ። هذا والله أعلم، صلى الله على نبينا محمد وعلى آله وصحبه وسلم. واهتفي بالحب أهلا رمضان.